ምስምኽፋት ዶብ ኤርትራን ኢትዮጵያን ቁፅሪ ናብ ኢትዮጵያ ዘሕዙ ኤርትራውያን ሓደት ንዕቕባ ንዕዝፍታት ከም ዝወሰኸ ኮሚሽን ስደተኛታት ሕቡራት ሃገራት ብሶኒ ዕለት 23 ወርሒ 9/2018 ኣብ ዘውፅኦ ቅጻ ኣፍሊጡ ዘለናየ ወርሒ መስከረም ኣብ ሃገርና ኣብ ወርሒ መስከረም ኣብ ከተማታትን ገጠራትን ንኣሽቲ ቆልዑን መንእስያትን ድሕሪ ናይ ክረምቲ ዕረፍቲ ትምህርቲ ዝጀምሩሉ እዋን እዩ። ኣብዚ ወርሒ እዚዩ እምበኣር እቲ ግራት ዝሓርስ መንእሰይ ፀሕያይ ዝፅሂ ማይ ዝወርዳ ከብቲ ዝሓልቡ ንዝኣረጉ ስድርኡ ዘብሪ ራውስቱ ሒዙ ኣብ ክንዲና ቤት ትምህርቲ ናብ ኢትዮጵያ ብጃምላ ዝስደት ዘሎ ኣብ ዝሓለፈ 12 መዓልታት ጥራይ ካብቶም ብኣሸሓት ዝቕፀሩ ናብ ኢትዮጵያ ዝገሹ ኤርትራውያን 5600 ብዙሓት ትሕቲ ዕድመን ደቂ ኣንስትዮን ዝርከብዎም ዕቑባ ሓቲቶም ኣለዉ። ብዙሓት ካብዞም ናብ ኢትዮጵያ ከይዶም ዕቑባ ዝሓቱ ዘለዉ ቅድሚ እዚ ዶብ ምኽፋቱ ኣሸሓት ዶላራት ከፊሎም ናብ ሱዳን ወይ ናብ ኢትዮጵያ ክወፁ ፈቲኖም ዘይሰረጦም እዩ። ስለምንታይ ግን ስለምንታይ እዮም መንእስያት ንሃገር ገዲፎም ዝስደዱ ዘለዉ ምባል ትርጉም ኣይህልዎም? ኣብ ቀረባ ግዜ በቶም ብሳንቡ ኢሳያስ ዝተንፍሱ ህግደፋውያን ዜጋታት ንባዕሎም ኣብ ስደት እንዳነበሩ ንናብ ኢትዮጵያ ዝኸይድ ዓጋመ ንናብ ሱዳን ዝተሰደ ኸዓ ኮብላሊ ሃዳሚ ጠላምን ተበላፅን ክበሃል ፀኒሕ እዩ። ነገር ግን መዓር ገዲፉ መዓር ዘናድየለን እሞ ኤርትራውያን ከዓ ኣብ ሃገርና መሰልናን ክብርናን ተሓልዩ ብሕጊ እንዳተማሕደርና ብሰላምን ብፍትሕን ክንነብር ንኽእል ነርና እነንኸውን ኣንበይ ምተሰደና ናብ ስደት ዝውሕዝብ እውን ኣይመሃለወና። መንእሰይ ተማሂሩ ፅባሕ ንግሆ ንነብሰይን ስድራይን ኮይነ ኣብዛ ዝተምሃር ኩላን ሰውለት ኩላን ዓደይ መራሒ ክኸውን እየ ንሃገረይ ክሃንፅን ፅርግያታትን መንበሪ ገዛውትን እውን ክሰርሓላ እየ። ፖለቲከኛ ኮይነ ንህዝበይ ከገልግል እየ። ጋዜጠኛ ኮይነ ንህዝቢ ዘዘናግዕን ዝጠቅምን ፅሑፋት ከበርክት እየ ወይ ስፖርታዊ ኮይነ ስመይን ስም ሃገረይን ከፀዊዐ ወዘተ ዝበሃል ተስፋ ኣብ ኤርትራ የለን። እዋ እንታይ ዳኸትኩም ትደል ንምንታይ ንክትመሃር ዘለኸ ናይ ደድኔት ካብ ዝፈል ፅቡቕ ንገርኒ ፅበይ ኩኮዩ ዘለኹ ሳይንቲስት ድርክትከም ትደሊ ኣይፈኣሎን ኣነ ፕረዚደንት ክኸውን ዝደሊ። እዋ ኣቶ ንስኽስ ንበይልኽኢኺ ምርኢቲ ገለኸታን ዘለ ንስኩ ናይ ባባይ ፌስ ቦታ እዩ እዋነ ኮነ የ ዘለኹ ክሳብ ተባሂረ ዝምራኽ ኦኹል ግዜ ኢሉ ጥሪልካ ኦኬያነ ይብሉ ንምንታይ ኮነ ጢርኪ ፕሬዚደንት ዝበልኪ ፕሬዚደንት ምኾን ዝደለኹሉ ምኽንያት ቀዳማይ ነገር ሓንሰብ ፕሬዚደንት ምስኮንካ ዕድመ ልክዕ ስለዘይትወርድ ካልኣይ ከዓ መወዳእታ ዘይብሉ ሃገራዊ ኣገልግሎ ስለዘይምልከተካ ብመጻኢዩ ዝጠራጠርን ዝርዕድን መንእሰይ እታ እንኳ ፍታሕ ኣቕሉ ምሳ ፅበበ ናብ ስግር ዶብ ኬድካ ጥራዩ መጻኤይን ሽግረይን ክብማሐሽን ክፍታሕን ዝኽእል ብዝብል ሓሳብ ከዓ ተሳዒሩ ይርከብ። ናይ መነባብሮ ለውጢ ኣብ ኤርትራ ክገብር እየ ዝበሃል ብፍጹም የለን። ናይ ነዊሕ ግዜ መደብ መዲብካ ኣብ መጻኢ ብቑጠባን ብኻልእን ክትዓቢ ምሕሳብ ዝከኣል ኣይኮነን። እምበርከ
ናጽነት ዘለዎ ዝሰርሕ ዝነግድ ጥጥሑን ስርዑን ናብራ ዝነብር መንእሰይኮ ኣብ ኤርትራ የለን። ዶብ ኤርትራን ኢትዮጵያን ተኸፊቱ ካብ ዝበሃል ውሑድ መዓልታት ኣይገበረን። የግዳስ ኣብ ኤርትራ ብጀካ ዶብ ክሰጉሩ ምፍታኖም ዝኾነ ይኹን ካልእ ገበን ዘይብሎም ብኣሽሓት ዝቕፀሩ መንእሰያት ኣብ ሸላታት ጉጅለ ህግደፍ ተኣሲሮም ይርከቡ። እቲ ዶብ ካብ ተኸፍተስ እቶም ካብ ስድሮኦም ተፈልዮም ኣብ ጐዳጉዲ ተዓጢኦም ዘለዉ ስለምንታይ እዩ ናብ ገዝኦም ዘይስደዱ? ስድራ ቤታት ኤርትራ እኮ ካብቶም ኣብ በረኻ ብምስምስ ዶብ ከርተት ዝብሉ ዘለዉ ጀሚሩ ካብቶም ኣብ ስደት ብዝርከቡ ኣብ እስሪ ቤት ብዘለውን ተበታቲነን እየን ዝርከባ። እቶም ኣብ ጊላነት ከርተት ዝብሉ ዘለዉ ንገዝኦም ኣይምለሱ። እቶም ኣብ እስሪ ቤት ዘለዉ ኣይፍትሑን። እቶም ዝተሰዱ እውን ኣይምለሱ። እቲ ሓቀኛን ህሉው ኩነታትናን እዚ እዩ። ምብትታን ስድራ ቤት ከዓ ምብትታን ናይ ሃገር እዩ። ንምዃኑ ካብዞም ሕጂ ናብ ኢትዮጵያ ብጃምላ ዝስደዱ ዘለውን ቅድሚኡ ዝተሰዱን ክንደዮም ናብ ገዝኦም ክምለሱ ኢልና ምስ ንሓትት እቲ መልሲ ፍሉጥ እዩ። ሰባት ንሃገር ገዲፎም እንተተሰዲዶም ንሃገር ዝምለሱ ሓደ ከሚኡት እኳ ኣይኮኑን እዮም። ብኢትዮጵያን ሱዳንን ኣቢሎም ኣብ ዝተፈላለየ ሃገራት ዕቑባ ሓቲቶም ክነብሩ ምስ ጀመሩ ፍቕሪ ህዝቦምን ሃገሮምን ባህሎምን ልምድታቶምን ይህልዎም ይኸውን። ነገር ግን ዝምለስ ዳርጋ የለን። እቲ ዘተሓሳስብ ከዓ እቲ ዝስደት ዘሎ ጥራይ ዘይኮነ ዝጠፍእ ዘሎ ደቆምን ደቂ ደቆምን እውን ሃገርን ህዝብን ዝኸሰሮም ወለዶ እዮም ምባል ይከኣል። ስደት ምናልባት ውልቃዊ ሽግር ክፈትሕ ይኽእል ይኸውን። ሽግር ህዝብን ሃገርን ግን ብዓዲ ገዲፍካ ምስታት ዝፍታሕ ኣይኮነን። ኤርትራዊ ኣብ ስደት ዘጋጥሞ ዘሎ ጸገማትን በደላትን ማዕለያ የብሉ። ንኽትሰምዖ እዝንኻ ዝኽርክሕ፣ ንኽትርእዮ ዘይእመን ኣካላቱ ተኸቲፉ ኣብ ዕዳጋ ይቐርብ። ኣዋልድ ይድፈራን ካብ ዘይፈልጥኦም ሰምሰርትን በዳዊንን ጽንስን ሕማምን ይስከማ። ብዱላታትን ሓጺናትን ይቕጥቀጥን ይግረፍን። ብሓዊ የቃጽልዎ፣ የጥሚይዎ፣ ይቐትልዎ። እታ እንኮን ዘይትምለስ ትንፋሱን ኣብ ዋጋዕ ዳጋ ብምእታው ብባሕሪ ብሳህራን ብምድረ በዳ ሲናን ይፍትና። ስለምንታይ ግን እዚ ዅሉ ንስደት ኤርትራውያን ደውዝ የብሎ ዘሎ? ስለምንታይ ኣብ ኤርትራ ሓርነትን ናጽነትን ስለ ዘየለይ? ነገሩ እንተ ዘይትንውንወኒ መን መጽደፈኒ? ንዓና ኤርትራውያን ግዳይ ስደትን ግዳይ ማልያ ዘይብሉ ግፍዕን በደልን ክኸውን ዝፈረደና ህግደፍ ዝበሃል ናይ ኣራዊት ጉጅለ ብዘይድሌትን ምርጫን ህዝቢ ኣብ ስልጣን ኣብ ኤርትራ ስለ ዘሎ እዩ። ህዝብታት ኤርትራ ኣብ ክንዲ ናብ ስደት ዝኸዱን ዝጠፉን ናብ ሃገሮም ዝምለሱን ጠቕሊሎም ዝኣትሉን ግዜ የምጽእ ኣሎ።